ክንጸልም አጣጣና ቅዱስን ዘላለማዊ ዝኾንካ እግዚአብሔር አምላክ ነመስግንካለን። እግዚአብሔር ኣብ ቃልካ ምብራህ ይርከብ እሞ ካብ ስጋና ዘበለ ነገራት ከይወፅእ ኣብ ውሽጥና ኣብ ከባቢና ኩሉ ንስኻ ክትቆፃፀር ብስም ኢየሱስ እጽልያለሁ። እግዚአብሔር አምላክ እዚ ሓሳብ እዚ መልእኽቲ እዚ ካብ ርእሰይ ኣይኮነን፣ ካብ ርእስኻ እዩ። ካባኻ ዝወፅእ እግዚአብሔር ካባይ ኣይኮነን። ናተይ ዘሎ ፀገማት ሽግር ወይ ከዓ ድኻም ኣሕዋተይ ከይርዩ ንዓኻ ክርዩ ንዓኻ ክጥምቱ ብስም ኢየሱስ እጽልያለሁ። እግዚአብሔር አምላክ እዚ ቃል እዚ ዘላለማዊ ቃል ዘይልወጥ ዘይዕፀብ ኩሉ ግዜ ዝቕፅል ቃል እሞ እግዚአብሔር ነዚ ቃል ብሸውሃትን ባህርታን ብባህግን ክንቀበሎ ብስም ኢየሱስ እጽልያለሁ። ብስም ኢየሱስ ጸሊና አሜን። እግዚአብሔር ይመስገን። ናይ እግዚአብሔር መንፈስ ኣብ ሓደ ከም ዘሎ የርእየካ ማለት እዩ። ናይ ሎማዓንቲ ኣርእስተ መንግስቲ ኣምላኽ ዝብል እዩ። ፓስተር ካብ ብዛዕባ መንግስቲ ኣምላኽ ክዛረብ ፀኒሑ ማለት እዩ። እግዚአብሔር ይመስገን። መንግስቲ ኣምላኽ ትብልያ መንግስቲ ኣምላኽን ናይ ኢየሱስ ምጽኣትን ዝብል እዩ ተቓል ማለት እዩ። መንግስቲ ኣምላኽ ትናፍቕዋ ዶ? ናፍቕዋ ዶ? ብሓቂ ውሽጥኹም ትናፍቕ ዶ? መንግስቲ ሰብሲ ኣድኪምና ሓቂ ኣይደኸምኩም? ኣብ መንግስቲ ሰብ ኩሉ ግዜ እንታይ ትረክብ? ድኻም ትረክብ። ኣብ መንግስቲ ኣምላኽ ግን ፈፂምካ ድኻም ዝበሃል ነገር የለን። ንምንታይ እንተይልኩም መራሒ ናይታ መንግስቲ ኣምላኽ መን ኣምላኽ እዩ። ኣብ ኣምላኽ ድማ እንታይ ጽድቅን ፍትሕን ገይሩ እዩ ዝገዝእ። ሕጂ ብጣዕሚ ዝናፍቓኒ እታ 1000 ዓመት መንግስቲ ትናፍቕዋ ዶ? ሓጢኣት ዘይብሉ ስጋ ዘይንጋገየሉ ዘይንብድል ደስ ኣይብለኩም? ነንሕድሕድና ከዓ ድኻማይ ንርአ ነተሓጎስናስ ምስ ኢየሱስ እንዳረኣና ንነብር ማለት እዩ። ሕጂ ናይ ሎማዓንቲ ርእስትና እሳያ ካበይ ዝጅምር መበገሲ ጥቕሲ ወንጌል ማርቆስ ምዕራፍ 1 ቁፅሪ 14 15 ወንጌል ማርቆስ ምዕራፍ 1 ቁፅሪ 14 15 ከምዚ ይብል ብስም ኢየሱስ ከምብወይ ድሕሪ ማእሰርቲ ዮሃንስ ከዓ ኢየሱስ ናብ ገሊላ መጸ እሞ እቲ ዘመን ተፈጸመ፣ መንግስቲ ኣምላኽ ከዓ ቀረበት፣ ተነስሑ ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ሰበኸ። ሃሌሉያ ክብርን እግዚአብሔር ይሁን። መንግስቲ ኣምላኽ መጀመርያ ትርጉሙ ክፈልጦ ይግባእ። እንታይ መንግስቲ ኣምላኽ? መንግስቲ ኣምላኽ ክንብል ከለና ሲ እንታይ ፍሉይ ዝገብሮ ወይ ከዓ መደባት ናይ መንግስቲ ኣምላኽ እንታይ ኢልና ከርዮ ይግባእ ማለት እዩ። ሕጂ መንግስቲ ኣምላኽ ኣብ ክልተ እዩ ዝምቀል። መጽሓፍ ቅዱስ ብምሉኡ እንተሪእና ናይ መጽሓፍ ቅዱስ ኣውራ ሓሳብ ምድሓን ኣይኮነን። ምድሓን ዝበለፀ ዋላ እኳ እንተኾነ መንግስቲ ኣምላኽ እዩ፣ ናይ እግዚአብሔር መንግስቲ እዩ። ምክንያቱ ክጅምር ከሎ ብመንግስቲ ኣምላኽ ይጀምር መጽሓፍ ቅዱስ፣ ክውድእ ከሎ ድማ ብምንታይ ይውድእ? ብመንግስቲ ኣምላኽ ይውድእ ማለት እዩ። ምድሓን ናብ መንግስቲ ኣምላኽ ዘእትወካ እንታይ እዩ? መገዲ እዩ። መጨረሻ ግን ናብ ምንታይ ኢና ንኣቱ? ናብ መንግስቲ ኣምላኽ እዩ ማለት እዩ። ኩሉ ብዛዕባ ኣምላኽ እዩ። መጨረሻ ክብርና ኣምላኽ ወይ ከዓ ኩሎም ቶም ህዝቢ ናበይ ክኣቱ እዩ ዝደሊ? ናብ መንግስቲ ኣምላኽ ማለት እዩ። ሕጂ መንግስቲ ኣምላኽ ኣብ ክልተ እዩ ዝምቀል። ሓደ መንግስቲ ኣምላኽ እንታይ እንተይልኩም? እግዚአብሔር ኣምላኽ ኣብ ኩሉ ኣገዛዝኣ ናይ እግዚአብሔር ልዑላዊ ኣገዛዝኣ እግዚአብሔር ኣብ ኩሉ ኣብ ሰማይ ኣብ ምድሪ ኣብ ኩሉ ገዛእነቱ ዝገልጸሉ መንግስቲ ኣምላኽ ማለት እዩ። እዚ ኣይልወጥን እዩ፣ ዘለዓለማዊ እዩ። እንደገና ድማ ኣብ ኩሉ ድማ ገዛ እዩ። ነዚ መረጋገፂ ዝኾነኒ መጀመርያ መዝሙር ምዕራፍ 10 ቁፅሪ 16 መዝሙር ምዕራፍ 10 ቁፅሪ 16
اسكم الله مش كم زيبل እግዚአብሔር ለዘላለም ዓለም እንታይ ንጉስ እዩ አሕዛብ ካብ ምድሩ ጸኒቶም እዮም ይብል ሕጂ ንመዓሲ ጽንዓት ናይ እግዚአብሔር ንጉስነት ለዘላለም ዓለም ናይ መንግስት ሰብ ለዘላለም አይጸንህን ይሓቀ ካብ ክንዲዛ ዓመተ ምህረት ናብ ክንዲዛ ዓመተ ምህረት እከለ ዝበሃል መንግስቲ ገዚዩ መንግስት ባቢሎን ካብ ክንዲዛ ዓመተ ምህረት ጋር እንደዚህ ገዚዩ ብለና ናይ መንግስት አምላክ ግን ታይልናሉ ዘላለማዊ ንጉስነት ዝገልጽ ካላይ ጥቅሲ እጂ ኣብዚ ኣነስተውዕል ሓንትነት ንሕዛ ንጉሳዊ አገዛዛ ናይ መንግስት አምላክ ማለት እዩ መዝሙር 103 ቁጥር 19 መዝሙር 103 ቁጥር 19 ተኸይና ከም ዝብል ቃል ንንብብ እግዚአብሔር ንዙፋኑ ኣብ ሰማይ አቆመ መንግስቱን ኣብ ምንታይ ትገዛላ ኣብ ልዕሊ ኩሉ ትገዛላ ይኹን ሕጅታ መንግስት አምላክ ኣብ ሰማይ ጥራይ ኮነትን ትገዛእ ኣብ ምንታይ ትገዛእ ኣብ ኩሉ ትገዛእ ማለት እዩ መጀመርያ ንጉሳዊ ገዛዛ እዩ ዘለዎ እንደገና ድማ ኩሉ ይገዛእ ኣብ ትንቢት ዳንኤል ምዕራፍ 4 ደሓን ግዜ ከይበፅሐና ተጠቕሲ ካብ 37 ምስ ጀመርኩም ድማ ንጉስ ነቡከደነፆር ታይልወሎ መንግስት ናይ እግዚአብሔር ንዘለዓለም ምዃና ናልባት ጥቕሲ ከይብዝሓልኩም ኢለ ትንቢት ዳንኤል ምዕራፍ 4 ምኑዕና ሰና ናብቲ ዝቕፅል ክንሓልፍ ኢና ትንቢት ዳንኤል ምዕራፍ 4 ካብ ቁጥር 37 ጀሚራ ካብ ቁጥር 34 ክጅምራ እቲ ዘመን ምስ ተፈጸመ ኣነ ነቡከደነፆር ዒንተይ ናብ ሰማይ ኣልዓልኩሞ ኣእምሮይ ተመለሰለይ ነቲ ልዑል ባረኽኩ ነቲ ንዘላለም ሕያው ዝኾነ ግዝኣቱ እንታይ ዝኾነ ዘላለማዊ ግዝኣት መንግስቱን ንውሉድ ወለዶ ዝነብር ወደስኩን ኣኽብርኩም እቶም ኣብ ምድሪ ዝነብሩ ኩሎም ብኡስ ከም ገለ እኳ ይቁፀሩ ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩን ከም ፍቓዱ እዩ ዝገብር ንኢዱ ክኽልክላ ስለምንታይ ዝትገብር ክብሎ ዝኽእል እውን የልዎን በታ ግዜ እቲኣ ኣእምሮይ ተመለሰለይ እንዳበለ ይቕፅል ሕጂ መንግስቲ ኣምላኽ እንታይ ኢልዋ ዘላለማዊት ግዝኣት ንውሉድ ወለዶ ዝነብር ሕጂ እዚኣ መንግስቲ ኣምላኽ እዚኣ መጀመርያ ትርጉም ናይ መንግስቲ ኣምላኽ እያ ሎሚ ክሪኣ ደልየ ዘለኹ መንግስቲ ኣምላኽ ግን እታ ካልአይቲ ትርጉም እያ እታ ካልአይቲ ትርጉም ድማ እግዚአብሔር ኣምላኽ ብሰባት ወይ ከዓ ብመንግስቲ ገይሩ ኣብዚ ምድሪ እታ ሰማያዊት ዘላ መንግስቲ ብሰማይሲ ኣብዚ ምድሪ ከርእያ ዝደለየ መንግስቲ ማለት እዩ እዚኣ ብታሪኻዊ ኢና ንጅምር ማለት እዩ እንታይ ኢለኩም እግዚአብሔር አምላኽ ኣብዚ ምድሪ ወይ ብሰብ ወይ ከዓ ብመንግስቲ ገይሩ እታ ቅንዕቲ ዝኾነት መንግስቲ ኣምላኽ ኣብ ሰማይ ዘላስ ኣብዚ ምድሪ እዚ ክትረአ ዝደለየሉ ክፍሊ እዩ ማለት እዩ እዚኣ ካብ ምንታይ ይጀሚሩ እንተላኢልኩም ካብ መጀመርያ ኦሪት ዘፍጥረት ምዕራፍ 1 ይጀሚሩ ኦሪት ዘፍጥረት ምዕራፍ 1 ፍጥረታት ምስ ፈጠረ መበል ሻድሻይ መዓልቲ ዝፈጠሮ ንመን እዩ ንኣዳም ፈጢርዎ ንኣዳም ምስ ፈጠሮ ሓደ ነገር ገይሩ ኣብ ቁፅሪ 26 እስካዕ 28 ዘሎ ኦሪት ዘፍጥረት ምዕራፍ 1 ማለት እዩ ኣምላኽ ከዓ ብመልክዕና ከም ምስልና ሰብ ንግበር ንዓሳ ባሕርን ንዕዋፍ ሰማይን ንእንስሳን ብዘላ ምድርን ኣብ ምድሪ ለመን ንዝብል ኩሉ ለመንታን እንታይ ግበሩ ይግዝኡ በለ ኣምላኽ ድማ ብመልክዑ ሰብ ፈጠረ بملك أملاخ فترو تبعتين أنستين جيرو فترو أملاخ كعباركم أملاخ دما فريم تبازحن مدرخا ملؤوان تجبروان ملخوان نعسى بحرن نعواف سماين مدر لما من زبل كل إنسان كتجبرو جزو أملاخ دما إنه قبل كل مدري دابله يغسل مالتي حجي أف كل مدري نعدام تايلو نخجز تايبو سلطان وحجي قالات هالو نعبنا حدا قالات تايلكم نايمن تا عودة تمرتي تايلكم تفضلوا حق تايله نايمن تا عودة تمرتي
ናይ ፍርዲ ሓቀ ምግዛእ እንተይለ ድማ ናብ ምንታይ ዝኸይድ ናብ መንግስቲ ወይ ከዓ ናብ ስልጣን ዝኸይድ ማለት ሕጂ ግዝኡ ክብሎ ከሎ መጀመርያ ንኣዳም ፈጢርዎ ብመልክዕ ገይሩ ምስ ፈጠሮት መልክዕ ማለት እግዚአብሔር አፍንጫ ኣለዎ ዓይን ኣለዎ ማለት ዘይኮነ ካብቲ ናቱ ባህሪ ኣካፊልዎ ሕጂ ሰለስተ ዓይነት ኣሎ ኣብያቱን ሓንቲ ግን እንታያ ታብ ምክፋል ዝገበራ እግዚአብሔር ታይ ኣብ ምድሪ ኩሉ እንታይ ገብር ክገዝእ መጀመርያ እግዚአብሔር ዕላሙ እንታይ ነይሩ ሰብ ፈጥር ከሎ ማለት ንዕላማ እንታይ ነይሩ ማለት እዩ ኣብ ኩሉ ምድሪ ንኽገዝእ ነይሩ ማለት እዩ ኣዳም ግን ኣብ ምዕራፍ ሓደ ከማ ዝበሎ ኣብ ምዕራፍ 3 ተጋጊሙ በዲሉ ማለት እዩ ንእግዚአብሔር ምስ በደለ ሕጂ ኣምላኽ ኣብ ላዕሊ ነይሩ መጀመርያ ብድሕሪኡ ኣዳም ነይሩ ብድሕሪኻ ምድሪ ነይራ ሕጂ ከምኡ ዓይነት ኣገዛዝኣ እግዚአብሔር ንኣዳም ኣብ ልዕሊኡ እንዳተራኸበ ሓደ ነገር ይብሎ ኣዳም ከዓ ብኣ መሰረት ይገዝእ ዝግባእ ዝነበረ ሓጢአት ምስ ገበረ ግን እታ መንግስቲ ኣምላኽ ዝደለያ ኣብዛ ምድሪ እግዚአብሔር ክትከውን ኣይከኣለት ምክንያቱ ሓጢአት ኣብዛ ዓለም እዚ እንታይ ገይሩ ኣትዩ ማለት እዩ ሮሜ ምዕራፍ 5 እንታይ ኢልና ሓጢአት ብመን ኣትዩ ናብዛ ዓለም ብኣዳም ኢሉና ሕጂ ብኣዳም ምስ ኣተወ ናብዛ ዓለም ኣብዚ ምድሪ እዚ ሓጢአት ስለ ዘሎ እንደገና ካልኣይ ስእሊ ድማ መፂኡ መን ሰይጣን ኣሎ ማለት እዩ ሕጂ እንታይ ኣዳም ድሓር እግዚአብሔር ኣዳም ምድሪ ኣብኡ ድማ እንታይ ኣሎ ሰይጣን ኣሎ ሕጂ ልቢ በሉ እታ ስልጣን ኣየጥፍኣን ኣብ መዝሙር ምንዑና እታ ስልጣን ናይ ሰብ ኣይጠፍአትን መዝሙር ምዕራፍ 4 ያረታ መዝሙር ምዕራፍ 8 ካብ ቁፅሪ 4 ክሳብ 8 መዝሙር ምዕራፍ 4 ካብ ቁፅሪ 4 ምዕራፍ 8 ያረታ ምዕራፍ 4 ሌለኩም ምዕራፍ 8 ካብ ቁፅሪ 4 ክሳብ 8 ዘላ ራእዩ እንታይ ትብል እቲ ንስኻ ትዝክሮ ሰብ እቲ ተሓለየሉ ወዲ ሰብሲ መን እንታይ እዩ ምስ በለ ካብ መላእኽቲ ቁርባን ኣስካዮ ብኽብርን ገፅን ከኣኸለልካዮ ኣብ ልዕሊ ግብሪ ኣዳውካ ሸምካዮ ንኹሉ ኣብ ትሕቲ ኣጋሩ ጌርካዮ ወይ ስለዚ እታ ስልጣን ኣየጥፍኣን እቲ ስልጣን ኩሉ ግን ኣይተገዘአሉ ዝገዘአሉ ሰዓት ኣብ 9 ዓመት መንግስቲ እዩ ፍጻሜ ማለት እዩ ኣብ ዕብራውያን ምዕራፍ 2 ምስከድና ኩሉ ኣብ ትሕቲና ኣይኮነን ዘሎ ሕጂ ሓደ ዘየለ ኩሉ እንታይ እንተልኩም ሰይጣን ኣብ ትሕቲና ኮይኑ ስጋዕ ፍጻሜ እዩ ዝበፅሕ ወይ ከዓ ሓጢአት ኣብ ትሕቲና ኮይኑ ዝግዘአሉ ግዜ ኣሎ እሱ ኣብ 9 ዓመት መንግስቲ ዝኸውን ማለት እዩ ግን እታ ስልጣን ግን ኣየጥፋን ኣብ ዕብራውያን ምዕራፍ 2 ምስከድና ንሰብ ኩሉ ከም ዘይተገዛእሉ ይነግረና እታ ስልጣን ግን ኣየጥፋኣን ማለት እግዚአብሔር ይመስገን ምዕራፍ 3 ምስከድና ብድሕሪኡ መንግስቲ ኣምላኽ ኣብዛ ምድሪ እታ ዝደለያ ክትከውን ኣይከኣለት ብድሕሪኡ መንግስቲ ንረኸባ ኣብ እብርሃም ኣይንረኽባን ኢና ንእብርሃም እግዚአብሔር ብልዑላዊነት ይፀዊዕዎ እምበር መንግስቲ ኣይገበሮን ንእብርሃም ኣብ ኖህ ድማ ኣይንረኽባን ኢና ንኖህ መንግስቲ ኣይገበሮን መንግስቲ ካልኣይ ንረኽባ ኣብ ሓደ ህዝቢ ኣመፅያ ንሳ ድማ ኣብ ዘፍጥረት ምዕራፍ 19 ኢና ንረኽባ ማለት እዩ ዘፀአት ይመታ ዘፀአት ምዕራፍ 19 ወሪት ዘፀአት ምዕራፍ 19 ምዕራፍ 19 ቁጥሪ 6 ንስኻትኩም ንመን ይዛረቦም ዘሎ ንእስራኤላውያን ድማ መንግስቲ ካህናትን ቅዱስ ህዝብን ክትከውንን ኢኹም እቲ ንደቂ እስራኤል ተዛረቦም ነገር እዚ እዩ ተኻልኢቲ ግዜ መንግስቲ ኣምላኽ ኣብዛ ምድሪ ዝመፀተሉ ብመን እያ ማለት እዩ ዝደለየ እዛ ምድሪ ክመሓዳደር ብህዝቢ እስራኤል ህዝቢ እስራኤል በዚኣ ምስ ጀመረ ሓደ መራሒ ገይሩሎም እቲ መራሒ መን እዩ ሙሴ እናመርሖም ይኸዱ ነይሮም
بدحري إذ منجستي كل قوة زدليو تا منجست أملاك بسماء زلا أم مدر خطر رأي له زدلي مني كتير بمني لكم بحزب إسرائيل بدحريو كتسلا بينا تا منجست نريا أبيان تلكم بأرون بدحريو إياسو بدحري إياسو مسافة تماتيو بدحري دما حزب إسرائيل كما هذا بسي منجست نجوس دلينا إذا سخات قبرو زلخا مرحم ما كلنا جبركا أبنت إخزابير موسى حزب إسرائيل مدري ويكا إخزابير آرون حزب إسرائيل مدري ويكا إخزابير مسافنتي على قامتي حزب إسرائيل مدري يرو إذن أيد ليهون ندايلهم من إخزابير نحناسي كمتم هذا زقبرو زلو نقص دلينا يوم كلا إساميل مرا قدام إساميل مرا شمون دامت كم زنس بالو إخزابير يتحقوس إخزابير دس هيبولو نمتاي دلينيرو كاب إخزابير ملأخت تقبلو حدا مرحي يقبر اتمرح لما تقبلو كي لو تقبلو نتوم حزب يتحلال فولو توم حزب ما مدري تاخولو منجستن كهناتن كوني دليو حزب إسرائيل جن نبوس تحرد مخمي كم توم أحزاب بيلون زياجن دساي ولدتون زيابير جن كم تزبولو قبر اللهم يلون ساميل نمن يبوم شلو نبوس ساو حجتها منجستي داين دخنات كيدا بنبوساوي أم حدا دراجة ميرا مالتي حج منالو زيابير أملا خابل على بدحري منالو نبوس ساولالو حزب إسرائيل مدري كاتيلو زمت سلمامني نغوس داويد ما እግዚአብሔር አለው ላዕሊ ንጉስ ዳዊት ህዝብ እስራኤል መድሪ እንደገና ካቲሉ ሲዒቡ ድመጸ ድማ ንጉስ ማኒ ንጉስ ሰሎሞን አረ እግዚአብሔር አለው ንጉስ ሰሎሞን ህዝብ እስራኤል መድሪ ከምዝና በላይ ይኸይ ይሩ እግዚአብሔር ሰሎሞን አዚዩ ብዙ ኃጢአት ይገሩ ብዙ ኃጢአት ስለዝገበረ እግዚአብሔር ምሕረተኛ ስለዝኾነ ዳዊት ድማ ኪዳን ታናይ ዘላለም ኪዳን ስለዛተወሉ ምእንት ዳዊት ዘአተወሉ ኪዳን ኢሉ ንሰሎሞን እንታይልዎ ዳዊት እስኻ ብህይወት ከለኻ ታ መንግስቲ እስራኤል ሓንቲ ዝነበረት ኣብ ክልተ ኣይመቕላኒ ንስኻ ምስ ሞትካ ግን ኢልዎ መቕፃዕቲ ኣብ ክልተ ተመቒላ ሕጂ ታ መንግስቲ ዝደልያ ዝነበረ ሓንቲ ኮይና እስራኤል ክትከይድ ዝደልያ ሰብ ግን እንታይ ገይርዋ بحاجات مخنيات كتفا أخلون ري ندعنا نتوم نزوج مراتهم نسهم كأخجبروا هيك على حجي زابير نتاجرو نخلت تمغيبوا توم حدا نتاعي بحالو سميناوي إسرائيل توم كالكا دبوباوي إسرائيل توم سميناوي إسرائيل بحاجات أزيوم توم نجوس هات ماتسوز نبورو بحاجات أزيوم سلز رخاصو بأمون زابير يتحقوس تامن استعمل خاف سماي زلاسي نام مدرخ تمتسعيك على مخنيات السونكا أزيو بالشولنا حاجات جيرون مالتي حجي زابير دما بأم أي سمرة بتوم دبوبا وإسرائيل زلوا مسكلة قال نبوسات نيرون صوبهم زابير زخرو نساتهم جن نقد صلوا مسكلوا خاصاتهم كا أم بلشاونا حاجات عادي حجي زابير كابز يوم يتحقوسه مجرد الشام عندنا مع اسمه قال المزحف قدس هاي نقرناني እግዚአብሔር መንግስቱ ክብሩን ዳራይ አብቱ ቤተ መቅደስ ወይ ከአብዱ እንኳን ክብሩን ዳራይ ዝገልጽሎም ዝነበረ ካውም ክፍለዮም ፈቲው እግዚአብሔር ማለት ታስተፈለየላ መዓልቲ ኣብ ትንቢት ሕዝቅኤል ምዕራፍ 10 ያትርከብ ትንቢት ሕዝቅኤል ምዕራፍ 10 ቁጥር 11 مولوت معرف كنا بابون خيرنا معرف عسرتن معرف عسرت حدا أنا جن حدا حسب طلع قلت زي كبر إجزابير كميل وخمس جرفهم نصهم مسجرفهم إجزابير مسجرفهم بدحريو منجستي أبولي كده ناينر إنينا مالتي تنبيت سكيل معرف عسرت غزر عسرت حدا كابكوزر شو منطق جمري أبتحتي أخناف كروين كا إتسبز مسل ترائل تأمتكو إسكيل الزارب زلو النوع أبتقاتهم كروين 4 منكور أخور حاحانت منكور كور
أبقى نفس وكف كيروب نبره تريت تمنكر أخر دما كم حبر أمني كريسوليت نبره تريت 4 يوم كأي مساسل نبره تحدى منكر كرة وشتي تحدى منكر كرة كم زعت ويمثل نبره خدو كلو حزوا خدو خلو يقرفواني روم دما بربعت وقنوم يخدو نزخدو غا أي ملسون نبرو اترئسي نابزبلو سفراي سعبو نبرو بل خدو خلوس أي ملسون نبرو كل تبعرف تنبيكمو اندا قدفهم كيدو كبر أملاق اندا كيدو اندا قدفهم كيدو كقدفهم كله كن اكزابير مسابات كنبر بتاع مسلا زدلسي بس نابلي قدفهم مجمري عطا أفتك تحرك عطا أفتك دما نابخران كيدو كابخران نابي يرسالين كن تلاعيبو كيدو تخبر اكزابير بدحر اكزابير منغستي أبز مدري منغستنا يسب ترأيس كله دما جيجن يامخوان فتيمو تتصدقن فتحن كقبر كم زيك الاكزابير تردي كاب قدمون تردي ونيرو كن قدوس حزب غيرو ناتو منغستي تاناي سماي منغستي أبز مدر خطر رأز دلياس كترهي قالت اكزابير يبارك دحر نريئا كن يسوس كريستوس مجي هاللويا يسوس كريستوس مجي زغر نغر كوينو أماتيوس معرف 3 قصر 5 مسكرنا هاللويا انتايلنا زغرم ነገር በትወር ሓተቲ ዮሐንስ መጥምቅ መንግስተ ሰማያት ቀሪባ ላሞ ተነስሑን ኢሉ ናሰብኸ ናበረኻ ይሁዳ መጽ ሕጂ ኢየሱስ ክርስቶስ መጽ አስተውሉ ላዚያ ቀረበት ይሉበር መጽአታ መንግስቲ አይበለን መቅራብ ቀሪቡ ተይልኩም መጽያ ማለት ክልቲዩስ ተፋላለየ ትርጉም አብቲ በኽሩ ትርጉም ተኸይና ቀሪቡ ማለት ገና ዘይመጽ ነገር ግን ይመጽእ ትጽበዮ ዘለኻ ነገር ዝገልጽ ቃል ማለት ስለዚህ ቀሪባ እቲ መሲሕ ምዃኑ እንተ ተቀቢሎሞ ወይ ከዓ ተሐቀኛ ክርስቶስ መጽ ይሎም ተቀቢሎሞ እስራኤል እግዚአብሔር ታ መንግስቲ ናይ ሸሕ ዓመት መንግስቲ ናይ ኢየሱስ ክርስቶስ አብዛ ምድርኽ ገብራ ምስተገደደ ነይሩ ማለት ግን መጽኡ ዮሐንስ አዊጁስ بدحري أخاري أبلو يوحنس كما مسبله ونجيل ماتيوس معرف 4:10 تشوع تمسكلكم دما يسوس نزغال دقيموا يسوس كابون جو منست السماوات قريبا لامو تنسحنا بله كسبخ جمره هاللويا يوحنس مسكله يسوس كا تايللو قريبا لا يلومبر انهد አይበለን መጽያ አይበለን ንምንታይ ቆሚዎ መስለኩ መንግስት አምላክ ንኽትመጽእ ነቶም ዝመረጾም ህዝብ እስራኤል ኩሎም ሓደ ኸይተረፈ እቲ ዝገበርዎ አበሳ ትኪዳን ዘፍረስዎ እንተኽገብሩሎ ክነስሑ ኣለዎ ተነሲሖም ሓደ ኸይተረፈ ተላዚ ተነሲሑ ታ መንግስት አምላክ መንግስት ክርስቶስ ክትመጽእ ኣይትኽእልን እያ እዚ በይንሪኦ ኣብ ዘካርያስ ምዕራፍ 12 ምንዑነ ቁጥር 10 ትንቢት ዘካርያስ ምዕራፍ 12 ትንቢት ዘካርያስ ምዕራፍ 12 ቁጥር 10 كابوتر 10 تخجمره أبلع بيت داويتن أبلع توما بيرسالم زنبرون منفس ጸጋን መለላን ክኹዕዩ ንሳቶም ከዓ ንዓይ ነቲ ዝወግእዎ ክጥምቱ እዮም ከምቲ ንሓደ ውሉድ ዝበኺሉ ከፈኺሉ ከምቲ ንበኽሩ መሪር ሓዘን ዝሓዝንሉ ኣምሪሮም ክሓዝንሉ እዮም በታ መዓልቲ እቲኣ ከምቲ ኣብ حداد ريمون أبغول مجيدون زمان بخيات تابع يرسالين أبي بخيات خوي تهاجر كأخت بكيا نفس وقت عليت نبينه عليت بيت داوود نبينه أنستم دمان نبينه عليت بيت ناتان نبينه أنستم ون نبينه عليت بيت لوي بينه أنستم كان نبينه عليت شمعي نبينه أنستم نبينه كلهم
እቶም ዝተረፉ ዓሌታት ድማ በብዓሌቶም ነንበይኖም ኣንስተሞን ንበይነን ሕጂ ኢየሱስ ክርስቶስ መጺኡ ኣነ መሲሐ ኣነ ትጽበይዎ ዘለኹም መሲሐ ኢልዎ ንእስራኤላውያን ኣብ ስጋ ብምድሪ ክመላለስ ከሎ ንሰለስተ ዓመትን ፈረቓን እናተዛረቦም ከሎ ድሕሪ ማለት ንኣገልግሎት ምስ ወፀ ማለት እዩ ክዛረቦም ከሎ ግን ነዚ እንታይ ገይሮሞ ነጺጎሞ ኣይንቕበለካን ኢና ኢሎሞ ዘገርም ነገር እዩ ኣይንቕበለካን ኢና ምስ በልዎስ ኢየሱስ ክርስቶስ ግን መመላሊሱ ሓቶም መመላሊሱ ናብኦም ክመፁ ይደልዮም ኣሎ ናይ ዓለም ምንቕቓሕ ዋላ ተዝግበር እስራኤል ብምሉኦም እንተዳ ዘይተነሲሑ እታ መንግስቲ ክርስቶስ ኣይትመጽእ ኢኹም ሕጂ እንታይ ይደልዩ ዘሎ ኢየሱስ ክርስቶስ ክቕበልዎ እንታይ ክገብሩ እስኻ ናይ ብሓቂ መሲሕኻ ኢሎም ክቕበልዎ ደልዩ ግን ክቕበልዎ ይከኣሉ መላሊሱ ይፍትን እሞ መመላሊሶም ድማ እሶም ድማ ኣይነካን ይናብልዎ ማለት እዩ ማቴዎስ ብምሉእ መጽሓፍ እንተዳሪኹሞ ነጢርና ዘሊልና ምስከልና ሓንሳእሲ ጎይታ ኢየሱስ ክርስቶስ ይበቃ መሪርዎ ቤተሳይዳ ቀፍርናሆም እንታይ ኢልዎ እቲ ኣነ ዝገብሮ ዘለኹ መሲሕነት እንተ ትርእይዎ ብዓይንኹም ከምቲ ግብሪ እንታይ ኢልዎም ከምቲ ንሶዶም ጎሞራ ዝበፅሖ ከምኡ ካብኡ ዝገደደ ክበፅሐኩም እዩ ምክንያቱ ኣብቲ መሬት ናይ መሲሕነቱ ነፀብራቕ ናይ ኣምላኽ እንዳርኣዮም ክቕበልዎ ግን ኣይከኣሉ ድሓር እቲ ዝኽፍአ ሓጢኣት ዝገበርዎ ግን ብድሕሪ ኣያታ ነገር ተቋሪፃ ማለት እዩ ኣብ ወንጌል ማቴዎስ ምዕራፍ 12 ምስከድና ኣብዚኣ ግን እታ ነገር ተወዲኣ ምስኣቶም ማለት እዩ ኢየሱስ ክርስቶስ ብድሕሪ እዚኣ ምስኣቶም ክውድእ ከሎ ምስ ህዝቢ እስራኤል ንርኢ ማለት እዩ እንታይ ኢልዎ ማለት ክውድእ ከሎ ድሓር ክመጽእ ንምንታይ ከምኡ ኢለኩም ማለት እዩ ሓደ ጋኔን ዝሓደሮሲ ኣሕዊዎ ኢየሱስ ክርስቶስ ማለት እዩ ምስ ኣሕወዮ ግን ከምዚ ኢሎሞ ንስኻስ ነዚ ተውፅኦ ዘለኻ ጋኔን ዝሓዞሲ ብምንታይ ሓይሎሞ ብብኤል ዘይብሉ ማለት ብሓለኻ ኣጋነንቲ ጌርካስ ነቲ ጋኔን ኣውፂኻ ይብሎሞ ካብ ዝኸፍእ ነገር የለን እስኻ ኣምላኽ ኣይኮንካ እንታይ ኣለካ ኢሎሞ ጋኔን ኣለካ ኢሎሞ ንኣምላኽ ማለት እዩ ብድሕሪ እዚኣ እንታይ ኢልዎ ቁፅሪ 24 ከንብባ ፈሪሳውያን ምስ ሰምዑ ግና እዚ ብዘይ ብብኤል ዘይብሉ እቲ ሓለቓ ኣጋንንቲ ኣየውፅኦምን እዩ በሎ ኢየሱስ ሓሳቦም ፈሊጡ በሎ ንሓድሕዳት ተፈላለየት ኩላ መንግስቲ ተዓኑ ንሓድሕዳት ተፈላለየት ኩላ ከተማ ወይስ ቤት ድማ ይትነብርልን ሰይጣን ንሰይጣን ካብ ዘውፅኦ ንሓድሕዱ ተፈላለየ እታ መንግስቱ ዳእኸ ከመይ ኢላ ትቕውሉ ኣነ ነጋንንቲ ብብኤል ዘይብሉ ዘውፅኦም ካብ ኮንኩ ደቅኹም ደኣ ብመን የውፅዎም ኣለዉ ስለዚ ንሳቶም ፈራድኹም ክኾኑ እዮም ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና እንሆ መንግስቲ ኣምላኽ ናባኻትኩም መፀት ወይስ ቅድም ነቲ ሓያል ከያሰረ ነቲ ቤት ሓያል ኣትዩ ኣቕሑኡ ክብዝብዝ ዝኽእል መን ኣሎ ድሕሪ እዚ ቤቱ ክብዝብዝ ኢልዎ ሕጂ እቲ ሓጢኣት ዝገበርዋ ኣብዚኣ ንመንፈስ ቅዱስ ፀሪፎም ኢሉ ካልእ ኣቕሪብዋ ዘሎ ነዚኣ እዩ ንኢየሱስ ክርስቶስ መሲሕነቱ ነፂኦሞ ማለት እዩ ምስ ነፀግዎ እታ መንግስቲ ኣምላኽ እግዚኣብሔር ዝደልያ ኢየሱስ ክርስቶስ ኣብዚ መሬት ከገልግል ከሎ ክትመፅእ ኣይከኣለት ምክንያቱ ተዝቕበልዋ ነይሮም እንታይ ገበረ እታ መንግስቲ ኣምላኽ መመፀት ምክንያቱ ንጉሳ መፂኡሎ ኢየሱስ ክርስቶስ እታ መንግስቲ ግን ክትመፅእ ኣይከኣለት ብምንታይ እቶም እስራኤላውያን ዝነፀግዎ ብሉይ ኪዳን ሕጂ ናብ ሓድሽ ኪዳን ብስጋ መፂኡ ተገሊጹ ኣምላኽ ሙሉእ ኣምላኽነቱ እንዳረኣዮም ንስኻ ኣምላኽ ኣይኮንካን ኢሎሞ ንስኻ ወዲ ዮሴፍ ወዲ ማርያም ደይኮንካን ኢሎሞ እታ መንግስቲ ኣምላኽ ናይ ሰማያዊት ክትመፅእ ኣይከኣለትን ቅፅል ኣቢልና ኣብ ግብሪ ሃዋርያት ምስከድና ምዕራፍ 3 ኣብቲ ናይ ሃዋርያት ዘመን ምስከድና ከዓ እታ መንግስቲ ኣምላኽ እውን ኣብዚ እውን ክትመፅእ ኣይከኣለትን ምክንያቱ ንምንታይ እንተኢልኩም ኣብዚ ከዓ ሙሉእ እስራኤል ክንስሑ ይከኣሉ ግብሪ ሃዋርያት እንተንቢብኩሞ ዋላ ናይ ጳውሎስ
بملؤ تني هواريات زمان تنبيكم واسي حزب إسرائيل سي بملؤ نسحس هيكالو باولوس أبرومي رح نزيات نقدر فهمه أبرومي نكيد تقص خير زحلكم ساعات كيوسد رومي مسكنا بعرف شعبته كم زيلوه رومي معرف شعبته وزرح عليه أنا بزح قوهن زي ما تخصقين نعم لبي كم زلوني حليناي بمنفس قدسي مسكرا لي عنه بكريستوس حق بلا نخو أحسني أنا برأسي ما أنت توم بسك أحواتين أزمانين وكس كوينة خاب كريستوس كفلنا بدا نخو لك إسرائيل أمو ولدنتن كبرن كيدانن محقاق حقن مقلقال أملاخن تسفانا تاتومي أبوتات كانا تاتومي كريستوسون بسك أخباتاتومي نسون زلالم بروخ الله لألخو ليو آمين حزب إسرائيل ما أنتم دحينهم الصوم كلهم سي أنا وقز خونكس مفتوح نيري كلهم معراف عسرت حالة تنبيكمو حزب إسرائيل بمولو سي نيسوس كريستوس كان مسيحنات قبولو يكال أمس كان دما سغيلهم ومالت كسكال حليفهم يبهم ومالتي حجي نساخي كونت دما تا منقست كريستوس ننافق عزلنا كتمتسد أي تخلني عمالتي كانوا كله تغيروا السان تتريفا يسوس كريستوس نبزا مدري متسني زمت الله ساعات تا زكارياس عنتو يزنبقوا زكارياس معرف 10 تنتاي زوغو أتوم زوغو إسرائيلاوين زوغو كلهم حد خيترفه مستنسح يدمتسد مالتي جزي خي وستولكم نمنتاي يخوم كيرو تدايلكم أبلي كيدان أفريسون ميرو أبكزار حنا بوبو أب زداقم معرف إسران شعبتن زداقم معرف إسرا زلاوين معرف إسران شنشتن مسكنا اتكيدان كفرسو وخلو نري زد ساعات تعانتو يزنبو كلكم منقستن كهناتن كخولن يوم زبولو معرف 10 شعبتن معرف إسران 4 تاقيرو بدم كيدانو كيرو فريمولو مالتي جزي خي وستولكم بدم كيرو كيدان آتيو حجت كيدان زعاتو እግዚአብሔር أفريسوم نسالما مقطعت خمزلا نكيرو ات كيدان تايو بإنجليزية حتكمي بايندينج تاي مالتي تاوعل انت أفريسوم مرقم زلو كله قبلوا مخانو نكيرو حتى كن نجر قديفو እግዚአብሔር زلاويان مولحنا معرف إسرائيل شديشتن حتى نجر كن قديفو እግዚአብሔር ኦሪት ዘሌዋውያን ክወፁላ ሞልቁላ ዝብሉ መገዲ ግን አዘጋጅሎም ኣሎ ማለት እዩ ኦሪት ዘሌዋውያን ምዕራፍ 16 ደሓና ኣብ ገዛ አንብቦ እቲ መረገም ንኣብነት መጀመርያ ክጅምር ከሎ ቁፅሪ 1 ኣነ እግዚኣብሔር ኣምላኽኩም እየ እሞ ንኣኻትኩም ጣዖታት ኣይትግበሩ እተወቐረ ምስሊ ወይ ሓወልቲ ድማ ይጠቕሙ ወይ ተሳዕለስ እምኒ ሰግዱ ኢልኩም ኣብ ምድርኩም ኣይትግበሩ ሰናብተይ ሓሉ መቕደሰይ እውን ፍርሁ ኣነ እግዚኣብሔር ይብዎ ብሕጋጋተይ እንተኸይድኩም ትእዛዛተይ ከዓ እንተሓሊኹም እንተገበርኩምዎ ከዓ ኣነ ዝናምኩም ብግዚኡ ይህበኩም ምድሪ ድማ እኽላት እሞ እንዳበለ በረኸታት ኩሉ ገሊጹ መርገም ከዓ ካብ ቁፅሪ 14 ጀሚሩ ድማ ግና ከእንተ ዘይሰማዕኩምኒ ነዚ ኩሉ ትእዛዛት እዚ ከአንተ ዘይገበርኩሞ ሕጋጋተይ ድማ እንተነዓቅኩም እሞ ኩሉ ትእዛዛተይ ከይትገብሩ ነፍስኩም ፍርድታተይ እንተፈንፈነት ኪዳነይ ከዓ እንተኣፍረስኩም ኢሉ ኣብዚ ዘሎ መዓት መርገም ዝርዝር ክሳብ 39 ተንቢብኩሞ እቲ መርገም ዝወርዶም እዩ ዝነብሮ ድሓር ሉጥቆል ትበሃል ወይ ከዓ እታ መውፅኢት ግን ኣብ ቁፅሪ 40 ኣላ ኣብታ ቁፅሪ 40 ምስከና በቲ ዝበደሉኒ በደሎምን በቲ ዝገበርዎ ክፍኣቶምን ክፍኣት ኣቦታቶምን ከናዘዝኦም ሓደ ከይተረፈ እዚኣ ምስ ተናዘዙ ድማ ብምምላሶም ስለተፃረሩኒ ኣነ ከዓ ብምምላሰይ ተፃረርኩም ናብ ምድሪ ፀላእቶም ድማ ኣተኽዎ ሽዑቲ ዘይግዙር ልቦም ተኣትሓቱ ቅፅዓት ክፍኣቶም እውን እንተተቐበሉ ኣነ ድማ እቲ ኪዳነይ ምስ ያዕቆብ ዝክር ኪዳነይ ምስ ይስሐቅ ድማ ኪዳነይ ምስ አብርሃም ከዓ ዝክር ነታ ሃገር እውን ዝክር ኢኹም እታ ኪዳን ስለዝኣተወ ዘውፅእ እንታይ ኢልዎ
ካብቲ ዘለዎ ጌጋ ምስ እግዚአብሔር እንተ ተመሊሱ እታ ኪዳን ዝዝክራ ኪዳን ሙሴ አይኮነን ክዝክር ሽሮ ኪዳን ሙሴ ግበር አይትግበር ትብል ሕግያ مش ንሳይ ዝክራ ተገይሮም በረኸት አለው ተዘገይሮም ድማ መርገም አለው ናይ ምን ይብዚያ ኪዳን ይናዘሉ ናይ አብርሃም ኪዳን ነብርሃም ኪዳን እንታያትሉ ነብርሃም ኩነታት ዘይደረኹ ኪዳን ያትሉ ሕጂ ንሳይ ክዝክራ እግዚአብሔር ንዓነታ ናይ ሙሴ ዝገበርኩም ማገዲ ፈሲ እንተ ተመሊስኩም ተተነሲዕኩም ናብዚያ ክመጽእ ኣነ ይዎ ሕጂ ታይ ማለት እዩ ኩሉ ህዝቢ እስራኤል ተክትገብራለዋ ብሙሉኡ ዓነት ሓደ ከይተረፈ ሕጂ መንግስቲ ኢየሱስ ክርስቶስ ታሻዕ ዓመት መንግስቲ ዘይመጸትሉ ምክንያት እንታይ ተልኩም ህዝቢ እስራኤል አዘኔሽን ኢየሱስ ክርስቶስ ታይገበርዎን መሲሕነቱ አምላኽነቱ አይተቀበሉን ሕሳብ ዘይተቀበሉን ድማ ኢየሱስ ክርስቶስ አይመጽን ማለት እዩ ልክ ምስተቀበሉ ወገን ካብ ሰማይ ክሰምዖም እዩ ምስተነስሑ ምስበኸዩ ከምቲ በኽሪ አንተ ይታይልና አደ በኽሪ ሞይትዋ ከምቲ በኪ ኩሎም ምስበኸዩ ሻዓ ክሰምዖም እዩ ኢየሱስ ክርስቶስ ክመጽእ ማለት እዩ ሕጂ ታብታ ሻዕ ዓመት መንግስቲ መጹ ሽዑ ናይ ሻዕ ዓመት መንግስቲ ጊዜ ስለዘየለ ሕጂ አጥሪ ዘገርም ነገር ይኽቦም ማለት ኢየሩሳሌም ልዕሊ ኩለን ያኽትከውን ሽዑ እስራኤላውያን ታምኾኑ ልዕሊ ኩለን አሕዛብ ታኽገብርዮም ካብ ኩሉ ከተማ እንዳመጹ ናብ እስራኤል ኢየሱስ ክርስቶስ ዝኾነና ቦታ በያ ኣብ እስራኤል ምድሪ ይኸውን ማለት እዩ ሕጂ እዚ ኩሉ ክገብር ከሎ ግን ሓደ ነገር ንዓይ ንዓኻትኩም ንሂቦ ማለት እዩ ሕጂ ዘለናያ ዘመን ሓዳሽ ፕሮግራም እያ እዛ ፕሮግራም እዚኣ ናይ ቤተ ክርስቲያን ዘመን እያ ትበሃል ሰለስተ ቤተ መቅደስ ከም ዘለዋ ሓደ ግዜ ተዘራሪብና ነርና እዛ ቤተ ክርስቲያን ዘመን ድማ ክተበቂዕና እንታይ ዳ እሞ ንግበር ንሕና ንዓና ሓንቲ ነገር ነጊሩና ኣሎ ማቴዎስ እሞ ንዕናይ ወንጌል ማቴዎስ ምዕራፍ 6 ቁጥሪ 33 ወንጌል ማቴዎስ ምዕራፍ 6 ቁጥሪ 33 እንታይ ይልና ኣሎ ቅድም ኩላና ንፈጣና ምሽ መብዛሕትና ወይ ገሌና መንግስቲ አምላኽን ጽድቁን ድለይ ተኻልእ ዝውሰኽ ምዃኑ ነጊርና ሕጂ ትምላይ ውሽጥና ሓድር ኣሎ ዓይነት መንግስቲ ይዛረብ ዘሎ ታናይ ሻሕ ዓመት መንግስቲ ታናይ ዘላለም መንግስቲ ንሳስ ብውሽጥና ክንደልያ ደልየና ማለት እዩ ሕጂ ኣብቲ ምድላይ እዩ ዘሎ ትሽግር ማለት እዩ ኣነ ዝርድአኒ ኣነ ዝተምሃርኳ ካብዚያ ዓይነት የቐድማ መስለኩም ኣነ ተኻልእቲ የቐድማ እቲ ድስዕብ እየ ዘቐድሞ ሪኢኹም ሕጂ ቅድሚ መንግስቲ ኣምላኽን ጽድቁን ደለዩ ዝኩሉ ድማ ይውስኸልኩም እቲ ካልእ ኩሉ ድስዕብ እዩ ገዛ ምዕዳግ እንታይ ድስዕብ እዩ ስራሕ ምስራሕ እንታይ ዝኾኑ ድስዕብ እዩ ሕማቕ ማለት ኣይኮነን ምክንያቱ ዝውሰኽ ነገር እሱ መጀመርያ እግዚአብሔር ዝደልዮ ግን ኣይና እቲ መንግስቲ ኣምላኽ ምድላይ እቲ ምንፋቕ ተሓረርታ ተባህግን መንግስቲ ኣምላኽ ዝደሊ እቲ ኣክቲቪቲ ኩሉ ንገብሮ እታ መንግስቲ ኣምላኽ ኣቐዲምና እንተዘይደሊናያ ኩሉ እንታይ እግዚአብሔር ዝገብሮ ማለት እዩ ትኽክል የለናን ማለት እዩ ሕጂ ተኻልእቲ ንቐዳመይቲ ክንገብራ ኣይደለን እዩ ማለት እዩ ተኻልእቲ ድማ ዝበለና እቲ ጸሎት ዝመሃሮም ደቀ መዛሙርቱ ወንጌል ማቴዎስ ምዕራፍ 6 ኩላና ንፈልጦ ጸሎት ማለት እዩ አቦና ኣብ ሰማይ ትነብር ስምካ ይቀደስ ድሓርታ ኢሉ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ዝኾነ ኣብ ምድሪ ይኹን እታ መንግስቲ ኣምላኽ ንኽትመጽእ እታ ክንገብር ነጊርና ክንጽሊ እንተሪኢኹማ መጀመርያ ብዛዕባ እግዚአብሔር እዩ ዝዛረብ ኣቦና ኣብ ሰማይ ትነብር ክብል ከሎ ኣቦ ኣብዚ ምድሪ ዝወለደና ኣይኮነን ዝዛረብ ዘሎ ኣበይ ኣብ ሰማይ ዘሎ ኣቦ እቲ ናቱ ቦታስ ኣብዚ ምድሪ እዚ ኣይኮነን ኣበይ ዝርከብ ዙፋኑ ኣብ ሰማይ ዘሎ ንዑ ክንጥምት ስምካ ይቀደስ ትንቢተ ሕዝቅኤል ምዕራፍ 36 ተንቢብኩሞ ወይ ኦሪት ዘዳግም ምዕራፍ 28 ቁጥሪ 58 ተንቢብኩሞ እንታይ ይለና ስም ናይ እግዚአብሔር ክንቅድሶ ይደልየና ዝተቐደሰ ምዃኑ ይነግረና ማለት ድሓር መንግስትኻ ትምጻእ ሕጂ እታ መንግስቲ ክትመጽእ ክንጽሊ ለይትን መዓልትን የድልየና ማለት እዩ ምክንያቱ እዛ መንግስቲ ሰብ ኣብ ዘላ ደኺምና ኣይደኹምኩምን እቲ ደኹሙ
ዝኾነ ዓይነት መንግስቲ እግዚአብሔር ኣብ ምድሪ ንጉስ ገይሩ እዩ ዋላቶም ኣመንቲ ንጉስ ዳዊት ንጉስ ነይሩ ሓቀ ዳዊት ተጋጊሉ ተጋጊሉ ዝኾነ መንግስቲ ለዝኾሞ ናይ ሰብ እንታይ ረኺቡሉ እግዚአብሔር እታ እሱ ዝደልያ ጽድቅን ፍትሕን ክትመጽእ ይከኣለት ምን ይመስለኩም ነታ ጽድቅን ፍትሕን ዘምጻ ምን ኢየሱስ ክርስቶስ ኣብኡ ግን ኣበር የለን ኣብኡ ጌጋ የለን ኣብኡ ድኻም የለን ዕረፍቲ የለን ማለት ዕረፍቲ ኣሎ ሰላም ኣሎ ኣብኡ ክትኮን ከለኻ ጥቁሲ በቃ ፀገም ዝበሃል የለን ዝገርም ከዓ ትሽዑ ጊዜ ኣነ ንስኻትኩም ኣመንቲ ዝኾና ሓድሽ ኣካል ኢና ንለብስ እቲ ኣካልቲ ድማ ቀዳማይ ቆሮንቶስ ምዕራፍ 15 ሓጢአት ዘይገብር ኣካል ሪኹም ሕጂ ንሕና ክንገብሮ ዘለና ካልኣይ ድማ ምጽላይ ሳልሳይ ድማ ብዙሕ ጊዜ ኣብዚ ምድሪ ነገር ኣእምሮና ክትሓዝ የብሉ ተስፋ ዘለና ሰባት ኢና ተስፋ ከምዘይብሎም ኣይንኹን ሰብ ተሰሎንቄ እንታይ ኢልዎም ኣሎ ማሕበር ተሰሎንቄ ተስፋ ከምዘይብሎም ይሞቱ እሞ ቅድሚኦም ርእይዎ ሕጂታ መንግስቲ ኣብ ኢየሱስ ክትመጽእ ኢሎም እንዳተጸበዩስ ጥቕኦም ዘለዉ ድማ ኣመንቲ ክሞቱ ርእዮሞ ሕጂታይ ኮይኖም እንታይ ዳ ኢየሱስ እንዳተጸበና ኣብ ጥቓትና ሞት ክኸውን ኣሎ እንታይ ዳ ኢልዎ ድሓር እንታይ ኢልዎ ተስፋ ከምዘይብሎም ሰባት ኣይትሕዘኑ ኢልዎ ኣይንሓዝንን ማለት ኣይኮነን ግን ተስፋ ዘለና ሰባት ኢና ማለት እዩ እቲ መወዳእታናስ እዚ ምድሪ እዚ ኣይኮነን እዚ ምድሪ እዚ ሓደ መዓልቲ ታኸውኒ ክሓልፍ እዩ ኣብቲ ናይ ኢየሱስ ክርስቶስ መንግስቲ ምስ ረኣኹምሲ ኣዝዩ ዘሐጉሰኒ ጥቕስስ ትንቢት ኢሳያስ ምዕራፍ 11 ምስ ከልኩምሲ እንስሳታት ኣለዎ ባይዘወይ ኣብቲ ሸዓመት መንግስቲ እቶም እንስሳታት እቶም ዝቐትሉ ዝበሃሉ እንስሳታት ዘይቀትሉ ይኹኑ ትንቢት ኢሳያስ ሆነና ምዕራፍ 11 ዕረፍቲ ዘለዎ ቦታ ኢኻ ትነብር ማለት እዩ ኢየሱስ ኣብ ላዕሊ ኮይኑስ ዋላቶም ዘፍርሁ ዝበሃሉ እንስሳሲ ድሓር መፍርሂ ኣይኮኑን ማለት እዩ ከምዚ ኢሉና ቁጥሪ 6 ቁጥሪ 5 ክጅምራ ጽድቅኻ ቅናት ሕቑ እዝን ኢየሱስ ክርስቶስ እዩ እምነት እውን ማዕጠቆ ሕኹም ትኸውን እዩ ተኹላ ምስ ዕየት ክሰፍር ነብሪ ከዓ ምስ ማሕሰቕ ክድቅስ ምራኽን ኩርኩር ኣንበሳን ሰባብሕትን ሓቢሮም ክውዕሉ ንእሽተ ወዲ እውን ክጓስዮም እዩ ላምን ድብን ብሓደ ወፊረን ክበልዓ ወለልድን ከዓ ብሓደ በጥ ክብሉ እዮም ኣንበሳ እውን ከም ብዕራይ ሓሰር ክበል እዩ ዝጠብሑ ህፃን ኣብ ጥቓ እንዳተመን ክፃወት እቲ ጡብ ሕዳግ ድማ ኢዱ ናብ ጉድጓድ ከይሲ ክዝርግሕ እዩ ከምቲ ማያት ንመዓሞቕ ባሕሪ ዘገልብዎ ምድሪ ብፍልጠት እግዚኣብሔር ክትመልያ እሞ ኣብ ኩሉ ትቕዱስ ከረነይ ሓደ እኳ እከይን ጉድኣትን ዝገብር ኣይከሉን ይኽደግመ እዩ ኣብ ኩሉ ትቕዱስ ከረነይ ሓደ እኳ እከይን ጉድኣትን ዝገብር ኣይከሉን እከይን ጽቡቕንሲ ብሓደ ኮኤግዚስት ብሓደ ክነብሩ ኣይከሉን እዮም መን ኣሎ ኢየሱስ ክርስቶስ ኣሎ ትንቢት ኢሳያስ ምዕራፍ 2 ተኸይድኩምን ከምኡ እዩ ዘለና ማለት እዩ ሕጂ ተስፋ ዘለና ሰባት ኢና እዚ ተስፋ እዚ ኣሎና ሕጂ ተስፋ ከምዘይብልና ሰባት ኣይንኹን ሓደ ጊዜስ ሂወተይ ኣብ ይረኽባ ገለ ነገር እሞ ይገጥም ሕጂ ንሱ ሂወተይ ክወስዶ ይረኽቦ ማለት እዩ ክንዲ ናይ እግዚኣብሔር ዝሓስብሲ ናይ መን ሓስብ ናይቲ ኩነታት ይሕዘኒ ማለት እዩ ሳይለ ኣለኹም ከምኡ ዘይገብር ሰብ ኣለና እዚ ኩላና ናይ ከምኡ ሰባት ኢና ንምንታይ ይመስለኩም እስጋና እንተኸውን ኣለዎ ኩሉ ጊዜ ንመንግስቲ ኣምላኽ ጥራይ ክሓስብ ኣለዎ ሕጂ ንጽሊ ሰባት ክንከውን ይግባእ እንደገና ተስፋ ዘለና ሰባት ኢና ታራብዒቲ ድማ ኣብ ካልኣይ መልእኽቲ ጴጥሮስ ምዕራፍ 3 ዘላ ካልአይቲ መልእኽቲ ጴጥሮስ ምዕራፍ 3
ملك بطرس معنا بسلسته حج زيادة ما انتهينا له مسلكم قصر 11-12 دقيم زي كل زفلال خاف كونس اللي يسمعت بحاول مخيخ زفلال الفترة سماي كعبرس نزمكلو نتمسعت معلت أملاخ إننا تسبحكمون إننا أكالات أفكمون بقدس نبرات بفرحة እግዚአብሔር كميز ولو تكونوا يزقباكم حجي نزا منقست أملاخ نختمت تاكن قبرا لنا كانت ألاطفة انتهي مالتي وانجيل أتوم أيهوداويان منقار وانجيل منقار نسب مالتي كان هيدما متصباي ناوشتنا حررتها متصباي يلينا لذا معلت زياد كانت ألاطفة سالساي دما بفرحات እግዚአብሔር كميز ولخت كونوا زقباكم مالتي حجي وانجيل كناقر نفسنا دما بقدسنا خنبر ينقرنا مالتي إذا كل كزي نقفروي حجي إذا ربعت حيزنا كيد قبا حنت غابزي عنقد فولكم تالي إذا من قصة أملاخسي بحقنا فوقات وشت ناس كتولي قبا مالتي انت زي دخلكم كومكم اللي أبزا مدرزي آقن من قصتنا إذا مدرزي آق يدكمنا نحنا أبزا مدرزي أخلنا دليلنا እግዚአብሔር እንታይ لكعنا إذا من قصتنا تأبرع وكيلات كوينا كنقاساس ዝደሊ مالتي أبن حنت مثالي نالوات قلل زبالات كردوكم سي منقست طليان يرو عندنا مش حكي أجازة أنا منقست طليان تاجرو طليان يرو اتناتو هيدكوارترز أب طليان يرو نابس ناب إيرترا مسمى ات أب طليان زنبرة نجار بعلي يخون أم حدادرا يخون حكي يخون قوام يخون نابيام سيو نابس مرام سيو حجي منقست نابس مرام مسمى تقاس انتاي كدري دليلنا مالتي اتناي طليان منقستس كمانز ولا أنا حال جزيس انتاي نتكامينا هنا طليان نتكام حكي طليان فوركيتا عجي هاي طليان قوانقوي تقرنيا فوركيتا لكن احنا بعلنا مسينا يا فوركيتا نولا مالتي تويا بينا كله بعد زو كوميدارا نملو بومودارا خابزو الطليان يمتي حكي هجي كوميدارا يلنا غيرنا كاب طليان زمتي ولا تمقدتات زولو تاريخهم اسمرا قال تاريخهم سي طليان حجي تاغيرو اتناي طليان زنبر عدس نابس مرا ولا إيرتران تاغيرو أتعاتي مو مالتي نحنا لما بزام مترزي أخلنا سنتاي دلينا اتناي منقست أملاخ زلو باريسي نابز مدرزي كنقلصو كنرئيو يدل እግዚአብሔር مالتي حجي خمي غيرنا نقلصو بمصلاي أي ጸሎት ሰባት بمخان كالايك وانجيل بمنبار سالساي بقدسنا هيوتنا بمنبار اترابعي دما تسفى زلوهم سباتينا تسفى غمزي لهم صدق لكم حدا أماني ولا زي أمانسي حبوس أوشتهم دو منقست أملاح كم زلاتكم حبوس دو يكلت أبسرح أبتبرتي أب كله مالتي إيهم زتقلت أخخول دما እግዚአብሔር يدلينا مالتي حجي قرب يلكاس حدا أماني وزي أمانس حبوس عقدك لعسلت خوينو انتاي زخو نخد قربك انتاي تقولوا لها ماغنيت يا مالتي السغاس تسحبون لها اتراكتو انتاي زحبو سوزول وا كمزنا قطعو خمزنا خيبوس تلقني زلل يحبوس دس يبو يرئ الله قلس كل الله وشت